ተሓቢእና ኩልና እንኳዕ ደሓን መጻና። እንኳዕ ደሓን መጻና። Thank you. ኦኬ፣ ያ፣ ከመይ ቀኒና ንጀምር እሞ። ኦኬ፣ ከም ደቂ ሰባት ክንነብር እንድሕር ኮይኑ እንታይ ደድልየና? እቲ ቀንዲ ንዕኦም ኢና ሒዝናዮም ዝኸይድ ዘለና ከም ኣመራርሓ ህይወት ወይ ከዓ ጥዕና ዝመልኦ ኣካይዳ እንተ ደኣ ንከይድ ኮና። ሕጂ እቲ ቀንዲ ደድልየና እንታይ እዩ? መግብና ወይ ከዓ ኣመጋግባና፣ ምንቅስቃስ ኣካላትና፣ ማይ፣ ጽሩይ ማይ፣ ከምኡ ድማ እኹል፣ ከምኡ እውን ኣተሓሳስባናን ስምዒትናን ምምእዛን፣ እኹል ድቃስ፣ ካብኡ ንላዕሊ ድማ ግቡኡ ዝሓለወ ምስትንፋስ። ናይ ሎሚ ኣርእስተይ እንታይ ሒዘ መፅየ ዘለኹ? The breath ወይ ከዓ ትንፋስ። ምናልባት ብዛዕባ እዚ ትንፋስ ብዙሕ ሰብ፣ ማለት እንታይ እዩ፣ ውሽጣዊ ኣካላትና ብድሌትና ነንቀሳቕሶን ብደይ ድሌትና ባዕሉ ብቐጥታ ዝንቀሳቐስን ኣሎ። እዚ ምስትንፋስ ከዓ ሓደ ካብቲ ናን ቮለንቲር ዝኾነ ባዕሉ ብቐጥታ ኣውቶማቲክ ዝኸይድ እዩ። ከምኡ ስለ ዝኾነ ድማ ሰብ፣ ዝበዝሕ ሰብ ኣይሓስበሉን ኣየስተውዕለሉን። ክሳብ ብዝኾነ ሕማም ድዩ ወይ ከዓ ብኻልእ ትንፋስ ዝሓፅሮ ኣየስተውዕለሉን። ብድሌቱ ከማእዝኖን ክኣልዮን ከም ዝኽእል ኣየስተውዕልን። ካብቶም ቀዳሞት ዘድልዩና ብህይወት ንኽንነብር ግን ሓደ ንሱ እዩ። እሞ ድማ ልዕሊ ኩላቶም ከዓ ይስራዕ እዩ። ኣየር ማለት እዩ። ምስትንፋስ ህይወት እዩ። ስለምንታይ ልዕሊ ኩሎም ዝስራዕ እንድሕር ኢልና፣ ብደይ መግቢ ንነዊሕ ትጸንሕ ኢኻ። ብደይ ማይ እውን ንዝተወሰነ ግዜ ንቑሩብ ክትጸንሕ ትኽእል ኢኻ። ብደይ ኣየር ግን ንካልኢታት ወይ ከዓ ንደቓይቕ ጥራይ ኢኻ ክትጸንሕ ትኽእል። ንደቓይቕ ከማን ገለ ቁሩብ ተመኩሮ ዘለዎ፣ ትንፋሱ ክኣሊ ዝኽእል፣ ትንፋሱ ዘመሓድር ደኣ እምበር ከምዚ ኖርማል ሰብ ንደቂቕ ሙሉእ ብደይ ትንፋስ ክጸንሕ ኣይክእልን። ያ፣ እሞ ኸዓ ትንፋስ ህይወት ክነሱ። ስለዚ ሕጂ ከነስተውዕለሉ ስለ ዝግብኣና ጥቕሙን ጉድኣቱን ክንፈልጦ፣ ከምኡ ድማ ከመይ ጌርና ከነኣልዮ፣ ከመይ ጌርና ኣብ ረብሓና ነውዕሎ ምፍላጡ ስለ ዘድልየና እየ ከም ኣርእስቲ ኣምፅኤዮ። ሕጂ ምስትንፋስ ወይ ከዓ ፅሩይ ኣየር ምውሳድ ወይ ኦክሲጅን ምውሳድ ህይወት እዩ። ኣብዚ ንሓዝ። እዚ ህይወት ክኸውን ከሎ ኣካላዊ ረብሓ፣ ስነ ኣእምራዊ ረብሓ፣ መንፈሳዊ ረብሓ ድማ ኣለዎ። እንተ ደኣ በጋባብ ወሲድናዮ ወይ ከዓ በጋባብ እንተ ደኣ ተንፊስና፣ በቲ ባህርያዊ መንገዲ ማለት እዩ። እዚ ስለ ዝኾነ ባህርያዊ ኣገባብ ኣተናፍሳ ከነማዕብል ይግብኣና። ብልምዲ ጥራይ ዘይኮነስ ባዕልና ኮነልና ከነማዕብል ይግብኣና። ምክንያቱ ኤክሰርሳይዝ፣ እቲ ምስትንፋስ ኣየር ምውሳድ ጥራይ ከማን ዘይኮነ፣ ልክዕ ከምዚ ኤክሰርሳይዝ ወይ ከዓ ምንቅስቃስ ኣካላት ንናይ ደገ ኣካላትና ዘጠንክሮም ከም ስፖርት ወይ ከዓ ኤክሰርሳይዝ ወይ ከዓ ምውስዋስ ምንቅስቃስ ኣካላት ኢልና ንፈልጦ። ምስትንፋስ ከዓ ውሽጣዊ ኤክሰርሳይዝ እዩ። ከመይ ይካየድ እንተ ደኣ ኢልና፣ መጀመርያ እዚ ኣውቶማቲክ ማለት ብቐጥታ እዩ ዝካየድ። ብቐጥታ ክካየድ ከሎ ኣብ ክልተ ከፋፊልና ክንሪኦ ኢና። እቲ ሓደ ኣየር ምስሓብ፣ እቲ ሓደ ድማ ኣየር ምውፃእ። ኣየር ክንስሕብ ከለና እንታይ ኢና ንስሕብ? ፅሩይ ኣየር፣ ንሱ ድማ ኦክሲጅን። ሕጂ እዚ ኣውቶኖሚክ ነርቨስ ሲስተም ዝበሃል ኣሎ፣ ወይ ከዓ እዚ ብቐጥታ ዝካየድ ኮይኑ ስርዓተ መትንታትና። እዚ ስርዓተ መትንታት ናይ ኣካላትና ኣብ ግዜ ምስትንፋስ ኣብ ክልተ ከፋፊልና ንሪኦ። እቲ ሓደ ሲምፓተቲክ ክበሃል ከሎ እቲ ሓደ ከዓ ፓራሲምፓተቲክ። ሕጂ ትስማቱ ደሓን ሳይነስ ስለ ዝኾነ ኣየገድሰናን፣ ግን ኣየር ክንስሕብ ከለናን ኣየር ክነውፅእ ከለናን በብዓይነቱ ሲስተም እዩ ዝካየድ ኣብ ኣካላትና። ስለ ዝኾነ ድማ ኣገባቡ ክንሕልወሉ ይግብኣና። ኣየር ክንስሕብ ከለና ብሪዝ ኢን ይብለ ኣለኹ። ኣየር ክንስሕብ ከለና እንታይ ይካየድ? ህርመት ልቢ ይውስኽ፣ ጸቕጢ ደም ይውስኽ፣ ከምኡ ከዓ እዞም ናይ ስትረስ ሆርሞን ኣብቲ ግዜ እቲ ይውስኹ። ስለምንታይ ህርመት ልቢ ይውስኽ? ብኡ ድማ ጸቕጢ ደም ይውስኽ እንድሕር ኢልና ማለት ከነስተንፍስ ከለና ኣየር ንውሽጢ ንስሕብ፣ ከምኡ እውን ኣየር ነውፅእ። ኣየር ንስሕብ፣ ኣየር ነውፅእ ኢና። ሓቀይ? ሕጂ ኣየር ክንስሕብ ከለና እንታይ ዝኸውን? እዚ ንስሕቦ ኣየር ወይ ከዓ ንጹሪ ኣየር ኦክሲጅን፣ ኩሉ ስርዓተ ምስትንፋስና ወዲኡ ኣብ ናይ መወዳእታ ሳምቡእና ምስ በፅሐ ናብ ደም ክሰጋገር ኣለዎ። ናብ ደም ተሰጋጊሩ ኣብ ደምና ተፃዒኑ ናብ ኩሉ ዘድልዮ ክፋላት ናይ ኣካላትና ክበፅሕ ኣለዎ። ስለዚ ደም እንተ ደኣ ክውሕዝ ኮይኑ ድማ ኣብቲ ግዜ እዚ እንታይ የጋጥም? ህርመት ልቢ ይውስኽ። ምክንያቱ፣ ልብና ደም ክትጭንጓዕ ኣለዋ። ህርመት ልቢ ክውስኽ ከሎ ድማ ልክዕ ብኡ መጠን ጸቕጢ ደም ይውስኽ። እዚ ክልቲኡ ክውስኽ ከሎ ድማ ማዕረ ማዕሪኡ፣ ናይ ስትረስ ሆርሞን ከዓ ብኡ መጠን ይውስኽ። ብኣንጻሩ ኣየር ንደገ ክንስሕብ ከለና ድማ ፓራሲምፓተቲክ ነርቨስ ሲስተም ዝበሃል እቲ ስርዓት ንዕኡ ዘካይዶ ህርመት ልቢ ውርድ ይብል፣ ጸቕጢ ደም እውን ብመጠኑ ይወርድ። ከምኡ እውን እዞም ናይ ስትረስ ሆርሞን ንብሎም ከዓ ብኡ መጠን ትሕት ይብሉ። እዚኦም ክትሕቲ ከለዉ ኣብቲ ሰዓት እዚ ስርዓተ ምሕቃቕ ምግብና፣ ናይ ምፍራይ ክፋል ኣካላትና፣ ስርዓተ ምክልኻል ኣካላትና ኩሎም እዚኦም ኣብዚ ግዜ እዚ ስርሖም ሰርሑ ማለት እዩ። ኣዝዩ ሓፂር እዩ፣ ናይ ሰከንድታት እዩ። ንዕኦም ግን ሰከንድታት ኣዝዩ ነቲ ውሽጣዊ ስርዓት ሓንቲ ሰከንድ ማለት ዓባይ እያ። ኣብ ሓንቲ ሰከንድ ብዙሕ ስራሕ እዩ ዝካየድ። ሕጂ እንታይ ይብል ኣሎ ገለ ኢሉ ክሳይ ከይኮነኩም ጌርካ ይብለኩም። ሕጂ ብሰከንድታት ኢና ንዛረብ ዘለና። ኣብዚ ሰከንድ እዚ ኣየር ንደገ ክነውፅእ ከለና እዚ ስርዓት እዚ ይካየድ ማለት እዩ። እዚ ግን ቮለንታሪ ወይ ከዓ እዚ ብወለንታና ደይኮነ ብቐጥታ ዝካየድ ክነሱ ንምንታይ ደኣ ኣፍልጦ የድልየና እንድሕር ኢልና ስዒብና ንረኣዮ። መጀመርያ ሞት መስርሕ ንረኣዮ ከሉ ምንቅስቃስ ኣካላትና ከመይ ይመስል? ኣየር ክንስሕብ ከለና እዛ ቀዳመይቲ ንረኣያ ብሪዝ ኢን ወይ ከዓ ኣየር ንውሽጢ ምስሓብ እዩ። ኣየር በፍንጫና ኣብ ንስሕበሉ ግዜ ከምዚ ኢሉ ወሪዱ እዚ ሰናቡእና እዚ ክመልእ ከሎ፣ እዚ ሳምቡና እዩ። ሳምቡና ይመልእ። ኣብዚ ዲያፍራም ዝበሃል ሓደ ዓብይ ጭዋዳ ኣሎ ኣብ ልዕሊ ከስዐና ዝርከብ። እዚ ዲያፍራም እንታይ ይገብር? ኣየር ክንስሕብ ከለና ንታሕቲ ይወርድ። ንታሕቲ ክወርድ ከሎ ድማ ሳምቡና ቦታ ይረክብ። ኣየር ፅቡቅ ገይሩ ምስ መለአ ክንፋሕ ማለት እዩ። ልክዕ ከምዚ ክስታይ ትነፍሓሉ ፍሕኛ ንበሎ ብናይ ዓድና። ኣብዚ ግዜ እዚ፣ ከብድኻ ከ እንታይ ይኸውን? ንደገ ውፅእ ይብል። ምክንያቱ እዚ ዲያፍራም ዝብሎ ዘለኹ እዚኣ እታ ከርሰር ትረኣየኩም ኣላ ድያ? ኦኬ፣ ዲያፍራም እዚ ማለት እዩ። እቲ ንታሕቲ ገፁ ክወርድ ከሎ ንከስዐና ቁሩብ ስቕጥ ስለ ዘብሎ ከስዐና ንደገ ገፁ ውፅእ ይብል። ብኡ መጠን ድማ እዚ ሳምቡና ቦታ ይረክብ፣ ዝርግሕ ይብል። ካልኣይ እዚ መሰናግለና ንሪኦ ኣለና። ኣብ መንጎ መሰናግለና ዘለዉ ጭዋዳታት ንሶም እውን ብኡ መጠን ዝኣፍ ልብና ማለት እዩ ንፍሕ ይብል። እዚ ክንቀሳቐስ ከሎ እንታይ ይኸውን? ቦታ ይረክብ እሞ ግቡእ ነስተንፍስ። ደኣክል ኣየር ክንስሕብ ንኽእል። ኦኬ፣ ደኣክል ኣየር ስሒብና ስርሑ ወዲኡ፣ እዚ ድዩ ንስሕቦ ኣየር፣ እቲ ጽሩይ ኣየር እቲ ደድልየና እዩ፣ ኦክስጅን ንብሎ። እዚ ኦክስጅን ኣብዚ ናይ መወዳእታ ጫፍ ናይ ሳምቡእና ምስ በጽሐ ናብ ደም ተጻዒኑ ናይ መወዳእታ ኢነርጂ ዝህበና ወይ ከዓ ሓይሊ ዝህበና፣ ህይወት ዝህበና መን እዩ? እዚ ኦክስጅን ምስቲ መኣዛ ምግቢ ምስ ተራኸበ እዩ። እዚ ኦክስጅን ምስ መኣዛ ምግቢ ተራኺቡ ይቃጸል። ሽዑ እቲ ደድልየና ጸዓት ወይ ከዓ ሓይሊ ይህበና። ናቱ ፍርያት ድማ እንታይ ይመጽእ? ካርበን ዳይኦክሳይድ። ካርበን ዳይኦክሳይድ ድማ እቲ ደየድልየና ስለ ዝኾነ ንዑ ድማ እንታይ ክንገብሮ ኣለና? ከነውፅኦ ኣለና። ስለዚ ኢና ብሪዝ ኣውት ንገብር። ኦኬ፣ ኣየር ንደገ ክነስተንፍስ ከለና ኸ ከመይ ምንቅስቃሳት ይረአ? እዛ ብሪዝ ኣውት ትብል ዘላ ንረኣያ። ዲያፍራም ንላዕሊ ይድይብ። ንላዕሊ ክድይብ ከሎ ንሳምቡእና ንላዕሊ ይደፍእ ኣሎ። ኣፍ ልብና ንውሽጢ እትው ይብል። እዞም ኣብ መንጎ መሰናግለና ደለዉ ጭዋዳታት እዚኣቶም ከምኡ እትው ይብሉ። እዚ ማለት ከዓ ሳምቡእና ሕጂ ሓይሊ ትረክብ ኣላ ጭብጥ ክትብል እሞ ኣየር ንውሽጢ ክትሰድድ። በዚ መጠን ድማ ከስዐና ድማ ኣብቲ ግዜ እቲ እንታይ ይኸውን? እትው ይብል። ስለምንታይ ይኣቱ እንድሕር ኢልና፣ እዚ ዲያፍራም ንብሎ ዘለና ኣብ ልዕሊ ከስዐና እዩ ዝርከብ። ንሱ ንላዕሊ ገጹ ስለ ደይቡ ደሎ ቦታ ሂብዋ ኣሎ። ኣብዚ ሕጂ ክንርድኦ ዝግባኣና እንታይ ኣሎ? እዚ ምንቅስቃስ እዚ እንድሕር ተረዲእና፣ እንተ ደኣ ኣካላዊ ምንቅስቃስ ግቡእ ዘይንገብር ኮና ሓደ፣ እንተ ደኣ ኣብዚ ናይ ክብደት ወሲኽና እንተ ደኣ ሃሊና፣ ስብሒ እንተ ደኣ ሃሊና፣ ዘየድሊ ስብሒ ብዝያዳ እዚ ናይ ጎንኻ ዝወፅእ ከምኡ ናይ ከስዐ እንተ ደኣ ሃሊና፣ እዚ ምንቅስቃስ ናይ ዲያፍራም ዝብሎ ዘለኹ ብግቡእ ክካየድ ኣይክእልን። እዚ ብግቡእ እንተ ደኣ ዘይተኻየደ ድማ ግቡእ ምስትንፋስ ኣይትገብርን ኢኻ ዘለኻ ማለት እዩ። ሕጂ ኩሉ እዚ ናይ ንህይወትና ዘድልየና ተኣሳሲሩ ከም ዝኸይድ ንርኣዮ። ካልኣይ ስብሒ ጥራይ ዘይኮነ ድማ፣ ንኣብነት ክሳብ ንጸግብ ኣብ ንበልዓሉ ከብድና እንተ ደኣ መሊኡ ሃልዩ ወይ ከዓ እንተ ደኣ ስብሒ ሃሊና ኣብዚ ኣየር ክንስሕብ ከለና እንታይ ኢና ኢልና? እዚ ዲያፍራም ንታሕቲ ይወርድ። ንታሕቲ ይወርድ እሞ ሳምቡእና ቦታ ትረክብ፣ ዝርግሕ ትብል፣ ትገፍሕ፣ ደኣክል ኣየር ድማ ንኽንስሕብ ዕድል ንረክብ። እንተ ደኣ ከብድና ኣዝዩ መሊኡ ሃልዩ ወይ ከዓ ስብሒ እንተሃሊና ግን እዚ ዲያፍራም እንታይ ይኸውን? ደኣክል ቦታ ኣይረክብ እዩ ንታሕቲ ክወርድ። እሱ ንታሕቲ እንተ ደይወሪዱ ድማ ሳምቡእና ንኽዝርጋሕ ቦታ ኣይረክብን እዩ። ሳምቡእና እንተ ደኣ ንኽዝርጋሕ ከም ድላዩ ቦታ ዘይረኸበ ድማ እንታይ ይኸውን? ደኣክል ጽሩይ ኣየር ኣይንወስድን ኢና። ደኣክል ኣየር እንድሕር ደይወሰድና ኸ ሕፅረት ምስትንፋስ የጋጥመና ኣሎ ወይ ከዓ ሓፂር ሓፂር ነስተንፍስ ኣለና ማለት እዩ። ደኣክል ኣየር እንድሕር ደይወሰድና ድማ እንታይ ሳዕቤን ኣለዎ ከዓ ክንሪኦ ኢና። ኣብዚ ኣየር ከነውፅእ ከለና እውን ልክዕ ከምኡ። እዚ ብሪዝ ኣውት ክንገብር ከለና ካርበን ዳይኦክሳይድ ኢና ነውፅእ፣ እቲ ደየድልየና ዌስት ፕሮዳክት ማለት እዩ። እዚ ከዓ ኣሲድ እዩ ድማ። ኦኬ፣ ሕጂ እንተ ደኣ ግቡእ ምንቅስቃስ ደይሃልዩ ናይዚ ዲያፍራም፣ ከምዚ ዝበልናዮ እንተ ደኣ ብዝሒ መግቢ ሃልዩ ኣብ ከስዕኻ ወይ ከዓ እንተ ደኣ ስብሒ ሃልዩ ግቡእ እንተ ደኣ ደይተንቀሳቒሱ፣ ሳምቡእኻ ድማ ከምቲ ድድለ እውን ክትጭበጥን ኣየር ንደገ ክትጽንጉዕን ኣይትኽእልን እያ። ስለዚ እንታይ ይኸውን ኣሎ? ዘድሊ ኣየር ኣይትረክብን ዘለኻ። እተን ቁሩብ ድረኸብካየን እውን ስራሐን ሰሪሐን ናብ ካርቦን ዳይኦክሳይድ፣ ናብቲ ቶክሲክ ዝኾነ ደየድልየና ኣሲድ ምስ ተቐየረ፣ ንዕኡ ንደገ ንምጭንጓዕ እውን ሓይሊ ትረክብ እያ ደላ። ሕፅር ብዝበለ ዘድልየና ብግቡእ ኣይንስሕብን ዘለና፣ እቲ ዘየድልየና ድማ ብግቡእ ምፅራይ ኣይንገብርን ዘለና። ሕጂ ምስ ኩሉ ምንቅስቃሳትናን ኣመጋግባናን ተኣሳሲሩ ከም ዝኸይድ ክርዳኣና ኢለ እየ ደምፅኦ ዘለኹ። እዚ ናይ ከስዐ ምህላው ወይ ከዓ ስጋዕ ትፀግብ ምብላዕ ኣብ ምስትንፋስ ማዕረ ክንደይ ከሸግረካ ከም ዝኽእል ወይ ከዓ ማዕረ ክንደይ ክዕንቅፎ ከም ዝኽእል ክንግንዘቦ ዝግባኣና እዩ። እንተ ደኣ ከምኡ ኮይኑ እንታይ የጋጥመና? ሻሎው ብሪዚንግ። ሻሎው ብሪዚንግ ማለት እንታይ ማለት እዩ? ሓፂር ምስትንፋስ ንበሎ ደሓን ኣብ ትግርኛ። ሓፂር ምስትንፋስ፣ ቀረባ ቀረባ ተስተንፍስ። ቀረባ ቀረባ ክተስተንፍስ ከለኻ እንታይ ይኸውን ኣሎ? Only a portion of the lung cells involved። ሙሉእ ክፋል ናይ ሳምቡእኻ፣ ይቕሬታ ኣብ ጥቓ ስቴሽን ስለ ዘለኹ ድምፂ በዚ ይስማዕ ኣሎ። ሙሉእ ክፋላት ናይ ሳምቡእኻ ከምኡ እውን ሙሉእ ክፋላት ናይ ኩሉ ስርዓተ ምስትንፋስ ኣብ ስራሕ ክሳተፍ ዝግብኦ ኣይሳተፍን። ያ፣ ሕጂ ንሪኦ ኣለና ኣብዚ፣ እዚ እንተ ደኣ ብግቡእ ደይ ተዘርጊሑ፣ ዲያፍራም ንታሕቲ ብግቡእ እንተ ደኣ ደይ ወሪዱ፣ ሳምቡእኻ ብግቡእ እንተ ደኣ ደይ ተዘርጊሑ፣ እዚ ጽሩይ ኣየር ንብሎ ዘለና እንተ ደኣ ብግቡእ ኣብ ኩላቶም ክፋላት ናይ ሳምቡእኻ እንተ ደኣ ደይ ወሪዱ፣ ከምቲ ድድለ ዝኣክል ድማ ናብ ደምካ ይጸዓኒ። ስለዚ ገለ ንኡሽተይ ክፋል ናይ ሳምቡእኻ ጥራይ እዩ ዝሰርሕ ዘሎ። እቲ ዝተረፈ ኣልሚስካዮ ኣለኻ ማለት እዩ። እቲ ዝዓበየ ክፋል ናይ ሳምቡእኻ ወይ ከዓ ዋህዮታት ናይ ሰናቡእኻ ብዓብዪ ናይ ስርዓተ ምስትንፋስ ኣካላትካ ካብ ስራሕ ጠጠው ይብሉ ኣለዉ። ካብ ስራሕ እንተ ደኣ ጠጠው ኢሎም፣ ኣየር እንተ ደኣ ሓፂርዎም፣ ኣየር ምሕፃር ማለት ድማ ብደይ ኣየር መኣዛታት መግቢ ከገልግሉ ስለ ዘይክእሉ፣ መኣዛታት መግቢ እንኮላይ ምሕፃር ማለት እዩ። ኩሉ ኩሉ ድማ ህይወት ምሕፃር ማለት እዩ። እንተ ደኣ ገለ ዋህዮታት እንዳደኸሙ እንዳሞቱ እንተ ደኣ ከይዶም፣ ሕማም ከዓ ኣብኡ እዩ ዝጅምር፣ መሰረቱ ከዓ ኣብኡ እዩ። ሕጂ እንተ ደኣ ሓፂር ተስተንፍስ ኮንካ በዚ ሽግራት እዚ እንታይ የጋጥመካ? ኣንደር ኦክሲጅኔሽን። እዚ እንታይ ማለት እዩ? እኹል ኦክሲጅን ወይ ከዓ እኹል ጽሩይ ኣየር ኣይትረክብን ዘለኻ። እኹል ኦክሲጅን እንተ ደኣ ደይረኺብካ፣ እኹል ኣየር እንተ ደኣ ደይረኺብካ ድማ ኢምፐርፌክት ኒውትሪሽን ማለት መኣዛታት መግቢ ዘድልዩኻ ኣይትወስድን ኢኻ። ስለምንታይ? መኣዛታት መግቢ ኣብ ረብሓ መዓስ እዮም ዝውዕሉ? ምስ ኣየር ክራኸቡ ከለዉ። ከም ስርዓት ይቃጸሉ እዮም። ምስ ኣየር ተራኺቦም they burn, then they give energy። ሕጂ ኣየር፣ መኣዛ መግቢ፣ ግሉኮዝ ማለት እዩ፣ ማይ፣ እዚኦም ሰለስተ ባእታታት ተራኺቦም እዮም ሰዓት ዝህቡኻ። ስለዚ ሕፅረት ኣየር ማለት ሕፅረት መኣዛታት መግቢ ማዕረ ማዕረ እዩ ዘጋጥም። ጎኒ ጎኑ ድማ ኢምፐርፌክት ኢሊሚኔሽን። ኢምፐርፌክት ኢሊሚኔሽን ማለት እንታይ ክብል ኢለ እየ? ነቲ ኣብ ውሽጥኻ ዘሎ ቶክሲክ ዝኾነ ካርበን ዳይኦክሳይድ ወይ ከዓ ኣሲድ ክእለ ዝግብኦ ብግቡእ ኣይተኣልዮን፣ ግቡእ ምፅራይ ኣይተካይድን። ብሪዝ ኣውት ክንገብር ከለና ወይ ከዓ ኣየር ንደገ ክነውፅእ ከለና ነፃሪ ኢና ዘለና፣ ዘየድልየና ኢና ነውፅእ ዘለና፣ እቲ ኣሲድ ዝኾነ ኢና ነውፅእ ዘለና። ስለዚ ደኣክል ምፅራግ ወይ ከዓ ደኣክል ምፅራይ ኣይተካይድን ኢኻ ዘለኻ። እንተ ደኣ መኣዛታት መግቢ ጎዲሎም፣ ማዕረ ማዕሪኡ ድማ እንተ ደኣ እቲ ክእለ ዝግብኦ ኣዝዩ ሓደገኛ ዝኾነ ባእታ እንተ ደኣ ኣብ ሰዓቱ ኣብ ግዜኡ ደይተኣልዩ እንታይ ይመፅእ? ደይምጥዓይ ማለት እዩ። ብኣንጻሩ ነዚ ንምፍዋስ ማለት እዩ ብድሌትና ብዕላማና ክንገብሮ ዝግብኣና እንታይ እዩ? የዕሚቕና ክነስተንፍስ ይግብኣና። ዲፕ ብረዝ ንብሎ። የዕሚቕና ክነስተንፍስ። እዚ ሕጂ ንኣብነት ከመይ ተካይዶ? ንንውሕ ዝበለ ግዜ ቀስ ኢልካ ብህድኣት የዕሚቕካ ኣየር ትስሕብ። እዚ ኣየር እዚ ከም ስርዓት ክስምዓካ ክኽእል ኣለዎ። ሙሉእ ስርዓተ ምስትንፋስካ ዳህሲስዎ ክወርድ፣ ከምዚ ኣብ ላዕሊ ክንጠቕሶ ዝጸናሕና፣ ሰናቡእኻ ክመልኡ፣ እዚ ኣፍ ልብኻ ክንፋሕ፣ ከምኡ እውን ከስዐኻ ውፅእ ክብል ክስምዓካ ክኽእል ኣለዎ። ኣይኮነን? ብሓፂሩ በቓልቦ ክትገብሮ ክትክእል ኣለካ። እቲ ብልምዲ ባዕሉ ዝካየድ ጥራይ ዘይኮነ፣ ተወሳኺ ኣብ ዝተወሰነ ግዜ ድማ በቓልቦ ባዕልኻ ኣድሂብካ ከተስተንፍስ ክትክእል ኣለካ። እንተ ደኣ ከምዚ ትገብር ኮንካ፣ ነቲ ልምዳዊ ዝኾነ ሻዶ ብሪዚንግ ወይ ከዓ ሓፂር ሓፂር ተስተንፍሶ ንዕኡ መንገዱ ትቕይሮ ኣለኻ። ዓሚቕ ምስትንፋስ ተላምዶ ኣለኻ። እቶም ኣየር ደይበፅሖም ዝነበረ ክፋላት ናይ ሰናቡእኻ ኮነልካ ኣየር ንውሽጢ የዕሚቕካ ብምስሓብ ኣየር ከም ዝበፅሖም ትገብሮ ኣለኻ። ብኻልእ ኣዘራርባ ትኸፍቶም ኣለኻ። ወይ ከዓ ኤክሰርሳይዝ ምንቅስቃስ ትገብረሎም ኣለኻ። ኣብቲ ዝተረፈ ግዜ ባዕሉ ኣብቲ ካልእ ንጥፈታት እንዳካየድና ብደይ ወለንታና ዝካየድ ስርዓተ ምስትንፋስ ኣብቲ ግዜ እቲ ድማ ክፉታት ኮይኖም ከም ልምዲ ዓሚቕ ከነስተንፍስ ንኽእል ኢና። ስለዚ ንተወሰነ ግዜ ግዜ ፈሊና ከምዚ ገርና የዕሚቕና ከነስተንፍስ ይግባኣና ማለት እዩ። ኣይኮነን? ሕጂ የዕሚቕና ከነስተንፍስ ከለና እዚ ኣየር ወይ ከዓ ምስሓብ ኣየር ንሙሉእ ኣካላትና ብዝያዳ ድማ ኩነተ ኣእምሮና ከም ዝቕየር እዩ ዝገብሮ። እቲ ህድኣት ኣሰሓሕባኻ፣ እቲ ደኣክል ጽሩይ ኣየር ወይ ከዓ ደኣክል ኦክስጅን ምምጋብካ፣ ከምኡ ድማ ከተውፅእ ከለኻ እውን ከምኡ ብህድኣት ኮነልካ ንተወሰነ ግዜ ኣየር ክትስሕብ ከለኻ ብዝያዳ ክንሪኦ ኢና ብግዜ ፈሊና። ኣየር ብዝተወሰነ ግዜ ሂብካ ከተውፅእ ከለኻ ንደገ ግቡእ ምፅራይ ከዓ ትገብር ኣለኻ። ስለዚ ደኣክል ኣየር ትስሕብ፣ ደየድሊ ድማ ሙሉእ ብሙሉእ ተውፅኦ። ደኣክል ትስሕብ፣ ደየድሊ ድማ ሙሉእ ብሙሉእ ተውፅኦ። እዚ ድማ ንሙሉእ ኣካላትና እንድጠቅም፣ ብዓብዩ ከዓ ነእምሮና። እቲ ኣብ ላዕሊ ጥርዚ ዝርከብ ብቐሊሉ ኣየር ደይክበፅሖ ዝኽእል፣ ብቐሊሉ ደም ደይክበፅሖ ዝኽእል። ንኡሽተይ እንተ ደኣ ናይ ምንቅስቃስ ደም ጎዲሉ ወይ ከዓ ናይ ኣየር ወይ ናይ ማእዛታት መግቢ ደይ ምብፃሕ ኣብ ክፋል ኣካላትና እንተ ደኣ ጎዲሉ ብእምሮና እዩ ዝጅምር። ምኽንያቱ ንሱ ኣብቲ ዝለዓለ ጥርዚ ስለ ዘሎ ብቐሊሉ ይኮነን ዝበፅሖ። ስለዚ ከዓ ኣብዚ ሕፅር ሕፅር ዝበለ ከተስተንፍስ ከለኻ ካብ ቀረባ ካብ ቀረባ ቀዳማይ ተጠቃዓይ የእምሮኻ ይኸውን። ካብኡ ቀፂሉ ድማ ሙሉእ ኣካላትካ ብግቡእ ብስርዓት ከተስተንፍስ ከለኻ ደኣክል ኣየር ወሲድካ እቲ ደየድሊ ድማ ሙሉእ ምፅራይ ክትገብር ከለኻ ድማ ሙሉእ ኣካላትካ ተጠቃሚ ይኸውን፣ ብዓብዩ ድማ የእምሮኻ። ስለዚ ኣብ ኣተሓሳስባኻ፣ ኣብ ኣቓልቦኻ፣ ኣብ ትገብሮ ኣድህቦ ብሙሉእ ለውጢ ይገብረልካ ማለት እዩ። ብዓብዩ ኣብ ኩነተ ኣእምሮ ቁፅፅር ይገብረልካ ማለት እዩ። ካልእ እንታይ ኣሎ? ኣብ ምስትንፋስ ዝፈላለ፣ እቲ ግቡእ ምስትንፋስ ብፍንጫኻ ኢኻ ተስተንፍስ። ብዙሕ ሰብ ድማ ብልምዲ ብኣፉ ዘስተንፍስ ኣሎ። ብዝያዳ ኣብ ግዜ ለይቲ፣ ኣብ ግዜ ለይቲ ኣፉ ከፊቱ ዝድቅስ ወይ ከዓ ብኣፉ ዘስተንፍስ ሰብ ኣሎ። እዚ እንታይ እዩ? ካብ ልምዲ ዝመጽእ እዩ። በዚ ዲኻ ተተንፍስ በዚ፣ ጥቕሙን ጉድኣቱን እንተ ደኣ ዘይትፈልጦ ኾንካ፣ ነቲ ልምዲ ድማ ክትቅይሮ ኣይትፍትን ኢኻ። ሕጂ ኩሉ ሰብ ከምኡ እዩ ማለት ኣይኮንኩን፣ ግን በፍንጫኻ ምስትንፋስን ብኣፍካ ምስትንፋስን እንታይ ፍልልዩ ወይ ከዓ እንታይ ረብሓን ጉድኣትን ኣለዎ እንተ ደኣ ፈሊጥዎ፣ እቲ ብልምዲ ከስተንፍስ ዝጸንሐ ኮነ ኢሉ ብኣቓልቦ ከስተንፍስ ንኽጅምር ኢና እዚ ሓበሬታ ክንፈልጦ ዝግባኣና ማለት እዩ። በፍንጫኻ ክትተንፍስ ከለኻ ኣፍንጫኻ ሓደ ክፋል ናይ ስርዓተ ምስትንፋስ እዩ። ክፋል ናይ ስርዓተ ምስትንፋስ ስለ ዝኾነ ግቡእ ሙሉእ መሳርሒ ኣለዎ። ብኣፍካ ኣየር ትስሕብ ተኾንካ ግን ወይለ ኣፍካ ናይ ስርዓተ ምሕቃቕ ምግቢ ደኣ እምበር ናይ ስርዓተ ምስትንፋስ ኣይኮነን፣ መሳርሒ የብሉን። ሕጂ ብቐሊሉ እቶም ብቐሊሉ ክርዳኣና ዝኽእል ኣብ ደገ ዝርከቡ ንኣብነት በፍንጫኻ ኣየር ኣብ ትስሕበሉ ውሽጢ ኣፍንጫና ጨጉሪ ኣለዎ፣ ሓቀይ ድየ? ከምኡ እውን ሚከስ ንብሎ ወይ ከዓ ልፋጭ ይበሃል ብትግርኛ። እዚ ልፋጭ እዚ ኣሎ። እዚ ጨጉርን ልፋጭን ብስራሕ እዩ ኣብኡ ዘሎ፣ ንማንም ኣይኮነን። እንታይ ስርሑ እንድሕር ኢልና ኣየር ንውሽጢ ክትስሕብ ከለኻ ደየድልዩ ነገራት ከም በዓል ዶሮና ወይ ከዓ ከም በዓል ቫይረስ፣ ባክቴርያ ከምኡ እውን ካልእ ባልዓት ጾሚቑ የትርፎም። ካልእ ብተወሳኺ ቴምፕሬቸር ወይ ከዓ እዚ ኩነታት ዋዒ ናይቲ ትስሕቦ ዘለኻ ኣየር ርእዩ ምስ ናይ ውሽጣዊ ኣካላትካ ዘሎ ዋዒ ወይ ከዓ ውሽጣዊ ሳምቡኻ ዘሎ ዋዒ ከም ዝመጣጠን ገይሩ ነቲ ኣየር ዝውሕል እንተኾይኑ ኣሚቑ ከም ደኣቱ ይገብሮ። ምክንያቱ ውሽጣዊ ኣካላትና ኣዝዮም ተነቀፍቲ ዝኾኑ ክፋላት ናይ ሳምቡእና ኣለዉ። እንተ ደኣ እዚ ኣየር ከይተጸምቀ፣ ከምኡ እውን እዚ ዝሑል ኣየር ንኣብነት ኣብ ግዜ ዊንተር ኣብዚ ኤሮፓ ኣዝዩ ዛሕሊ ዘለዎ ግዜ እንተ ደኣ እዚ ዝሑል ኣየር እዚ ብኣፍካ ስሒብካዮ ከይሞቐ ከምቲ ድድለ ከይኮነ እንተ ደኣ ብዝሕሉ ኣብቶም ኣዝዮም ተነቀፍቲ ዝኾኑ ክፋላት ናይ ሳምቡእና እንተ ደኣ በፂሑ ንሳምቡእና ሓደገኛ እዩ። ንኣብነት እንተ ደኣ እሳ ወሲድናያ እዛ እዚ ግዜ ቁሪ ብብዝሒ ሰዓል ድመፃሉ ኣብዚ ግዜ እዚ እንተ ደኣ ብኣፍካ ትስሕብ ሃሊኻ ኣየር ሓደ እዚ ዝሑል ኣየር ከይሞቐ ኣብቲ ተነቃፊ ዝኾነ ክፋል ናይ ሳምቡእኻ ይበፅሕ ኣሎ። ካልኣይ እቶም ኣብቲ ኣየር ዘለዉ ብስትንፋስ እዩ ዝመሓላለፍ ሰዓል ንፈልጥ ኢና። ብካልእ ኣዘራርባ ብኣየር ማለት እዩ። እዚ ንስሕቦ ዘለና ኣየር ከይተፃረየ ከምኡ እውን ዶሮናታት ኣብኡ ዘለዉ ከይተፃረዩ እንተ ደኣ ትኺሎም ኣብቲ ተነቃፊ ክፋል ናይ ሳምቡእኻ ኣትዮም ብቐሊሉ ብሰዓል ክትጥቃዕ ትኽእል ማለት እዩ። ኣየር ንደገ ከተውፅእ ከለኻ ድማ እዞም ኣብዚ ንብሎ ዘለና ኣብ ልፋጭ ወይ ከዓ ኣብ ጨጉሪ ናይ ኣፍንጫና ተታሒዞም ተሪፎም ዘለዉ ከምዚ ርስሓት ወይ ከዓ እዞም ናይ ባልዕ ምስቲ ተውፅኦ ዘለኻ ኣየር ምስኡ ንደገ ይኸዱ። ብኣንጻሩ ብኣፍካ ከተተንፍስ ከለኻ እዚ ዝሑል ኣየር ዋዒኡ ከይተመጣጠነ ከምኡ እውን ዘለዎ ዓይነት ባልዓትን ዶሮናን ደፃሪ ዘይብሉ ትኺሉ ኣብቲ ተነቃፊ ዝኾነ ክፋል ናይ ሳምቡእኻ ይበፅሕ። ስለዚ ድማ ብዝኾነ ሕማም ናይ ምጥቃዕ ተኽእሎኻ ኣዝዩ ልዑል ይኸውን ማለት እዩ። ሕጂ እዚ ፍልልዩ ክንርድኦ ይግባኣና። እንተ ደኣ ብልምዲ ብኣፉ ዘስተንፍስ ሰብ ሃልዩ ኣስተውዒሉ ነዚ ልምዲ እዚ ብምቕያር በፍንጭኡ ከስተንፍስ ክኽእል ኣለዎ ማለት እዩ። ኦኬ፣ ነዚ ክሕግዙና ዝኽእሉ ገለገለ ዓይነት ሲስተም ወይ ከዓ መሳርሕታት ንበሎም ዓይነት ኣተናፍሳ ኣለዉ። ገለ ካብኣቶም ኣብዚ ምፅኦም ኣለኹም። ንሶም ከዓ ክጠቕሶም እየ ማለት ኮነልካ ብመደብ የዕሚቕካ ከተስተንፍስ ይግባኣካ። ዝተወሰነ ግዜ ማለት እዩ። ንኣብነት 5 ደቂቕ፣ 5 ደቂቕ ትነውሓካ ተኾይና 3 ደቂቕ፣ ተኽኢልካ ድማ 10 ደቂቕ። ንጎን ምሸት እንተጌርካዮ ዝበለፀ እዩ። ምናልባት ኮፍ ኢልካ ክኸውን ይኽእል ወይ ከዓ ጎቦ ኾንካ ክኸውን ይኽእል። ብዝያዳ ድማ እዚ ዎክ እንዳገበርካ ወይ ከዓ እንዳተዛወርካ ተገርካዮ ድማ ዝበለፀ ማለት እዩ። ኩሉ ኩሉ በቲ ትዛወር በቲ ድማ ናይ ጉዳይ ስርዓተ ምስትንፋስካ ትገብር። እዚ ክኸውን ከሎ ብዙሓት ዓይነት ኣገባባት ኣለዉ። ኣብዚ ኮፍ ኢልና ዲና ንገብሮ ወይ ከዓ ኣብ ዓራት ጎቦ ኮና ዲና ንገብሮ ወይ ከዓ እንዳተንቀሳቐስና ዲና ንገብሮ? ከነስተውዕለሉ ዝግበኣና እንታይ እዩ? ኣፍ ልብና ኩሉ ግዜ ውፅእ ክብል ኣለዎ። ከስዐና ምንቅስቃስ ክፅግሞ የብሉን። ከምዚ ዕፅፍ ኢልካ ገለ ኮፍ ክትብል የብልካን፣ ሰጥ ክትብል ኣለካ። ክሳድና እውን ብመጠኑ ክቐንዕ ክኽእል ኣለዎ። ያ መንኩብና ቁሩብ ንድሕሪት ጌርና ድማ ኣፍ ልብና ክኽፈት ክኽእል ኣለዎ። ኣብ ኩሉ ዓይነት ምስትንፋስ ንገብሮ ማለት እዩ። ገለ ካብቶም ክንጥቀመሎም ዝግበኣና ኣብነታት ኣምፅኦም ኣለኹ። ንኣብነት እዚኣ ትረኣየኩም ኣላ፣ 8-8 ኢለ ኣለኹ። እዚ እንታይ ማለት እዩ? ንሸሞንተ ካልኢት ኣየር ትስሕብ እሞ ንሸሞንተ ካልኢታት ዝኸውን ከየቋረፅካ ትስሕብ። ኣዝዩ ህዱእ ዝኾነ ቀስ ጌርካ ንሸሞንተ ካልኢት ኣየር ትስሕብ። መሊስካ ድማ ንሸሞንተ ካልኢት ድማ ኣየር ተውፅእ። እዚ ክትገብር ከለኻ ሕጂ ኮነልካ ብፍላጥ ዝኣክል ኣየር ከም ትወስድ ኩሎም እዞም ኣልቬዮላር ሳክ ንብሎም ናይ ሰናቡእና ጨናፍራት ንሶም ከዓ ከም ዝኽፈቱ ትገብር ኣለኻ ማለት እዩ። ንሸሞንተ ደቂቕ ዝኣክል፣ ንሸሞንተ ካልኢት ዝኣክል ኣየር ክተውፅእ ከለኻ ድማ ዝኣክል ምፅራይ ትገብር ኣለኻ። ኩሉ እቲ ተረፍ ናይ ካርበን ዳይኦክሳይድ ከተውፅኦ ዝግበኣካ ኩሉ እዚ ተውፅኦ ኣለኻ ማለት እዩ። ከምዚ ክትገብር ከለኻ ድማ ኣብዚኣ ድሕሪት ክመልሰኩም እየ። ኣየር ክትስሕብ ከለኻ ፀቕጠት እዚ ህርመት ልቢ ከም ዝውስኽ፣ ፀቕጢ ደም ከም ዝውስኽ ተዘራሪብና ኣለና። ኣየር ንደገ ከተውፅእ ከለኻ ድማ ህርመት ልቢ ዝሕል ይብል፣ ፀቕጢ ደም እውን ብኡ መጠን። ከምኡ ከዓ እቶም ናይ ስትረስ ሆርሞን ንብሎም ከዓ ይዝሕሉ እሞ ኣካላትና ውሽጣዊ ዕይኡ ይዓዪ። ከም በዓል ስርዓተ ምሕቃቕ ምግቢ፣ ስርዓተ ምክልኻል፣ ከምኡ እውን ስርዓተ ምፍራይ ኣካላትና ናቱ ሆርሞንስ የፍሪ፣ ናቱ ደድልይዎ ነዝዕታት የንዝዕ፣ ስርሑ ይሰርሕ ማለት እዩ። ስለዚ ነዚ ግዜ ትህቦ ኣለኻ፣ ባላንስ ትገብሮ ኣለኻ። ሕጂ ማዕረ ክንደይ ውሽጣዊ ምሕደራ ተኣሊ ኣለኻ ማለት እዩ። ቀሊል ኣይኮነን። ንሸሞንተ ካልኢት ዝኸውን እንተ ደኣ ግቡእ ምስትንፋስ ጌርካ እንታይ ዓይነት ስራሕ ይካየድ ኣሎ ኣብ ውሽጥኻ ነስተውዕለሉ። ሕጂ ዓቢ ዓቢ ስራሕ እዩ። ከም ካልኣይቲ ድማ ኣብዚ 4-4-4-4 ኢለ ኣለኹ። ንሳ ድማ እንታይ ማለት እዩ? ንኣርባዕተ ካልኢት ኣየር ትስሕብ፣ ንኣርባዕተ ካልኢት ከዓ ዝሰሓብካዮ ተዓፅዎ፣ ትንፋስ ተዓፁ ማለት እዩ። መሊስካ ንኣርባዕተ ካልኢት ድማ ኣየር ንደገ ተውፅእ፣ ንኣርባዕተ ካልኢት ድማ ኣየር ንደገ ብምውፃእ ተዓፁ። እዚ ሕጂ ከምዛ ቀዲምና ክንብሎ ዝፀናሕና ሙሉእ ናይ ምቅያር ናይ ስርዓተ ምስትንፋስ ኢኻ ትገብር ዘለኻ። እዚ ድማ ረብሕኡ ንርኣዮ። ሬዲዩስ ስትረስ፣ ኣው ይቕሬታ፣ ዝኾነ ነውፅታት ኣብ ኣካላትካ ዘሎ ከም ዝቕንስ ይገብር። ርግእ ከም ትብል፣ ህድእ ከም ትብል ይገብረካ። ሓይሊ ይህበካ። የእምሮኻ ከም ድንፅር ይገብሮ። ትኩረትካ ከም ድዓቢ ይገብሮ። ስምዒትካ ብኡ መጠን ከም ትቆፃፀር ይገብረካ። ብዓብዩ እቶም ናይ ስትረስ ሆርሞን ተመሓድሮም ስለ ዘለኻ ሙሉእ ሙሉእ ስምዒት ናይ ምቁፅፃር ሓይሊ ይህበካ እዩ። እዚ ግን ብቐፃሊ ክትገብሮ ክትክእል ከለኻ እዩ። እንተ ደኣ ብቐፃሊ ጌርካዮ ኣብ ህይወትካ ዓቢ ለውጢ እዩ ዘለዎ። ብቐፃሊ ክትገብሮ ከለኻ እንታይ ረብሓ ኣለዎ? ልክዕ ከምዚ ብቐፃሊ እንተ ደኣ ጅም ከድካ ወይ ከዓ ብቐፃሊ እንተ ደኣ እዚ ደጋዊ ምንቅስቓስ ጌርካ ጭዋዳታት ተውፅእ፣ እዚ ድማ ብቐፃሊ እንድሕር ጌርካዮ እንታይ ይኸውን? እዚ ክንብሎ ጸናሕና ዲያፍራም ናይ ምኽፋቱ ናይ ምትዕጽጻፍ ክእለት የጥሪ። ብቐሊሉ ንታሕቲ ይወርድ፣ ብቐሊሉ ይድይብ። እዚ ኣብ መንጎ መሰናግለና ዘሎ ጭዋዳታት ብቐሊሉ ክንፋሕን ክጭበጥን ክወፅእን ክኣቱን ከም ዝኽእል ይኸውን። ብዓብዩ ድማ ኣብ ውሽጢ ሳምቡእና ዘለዉ እዞም ዝደቐቑ ክፋላት ናይ ሳምቡእና ኣልቪዮላር ሳክ ንብሎም ብቐሊሉ ጭብጥ ዝርግሕ ጭብጥ ዝርግሕ ንኽብሉ የኽእሎም ማለት እዩ። እንተ ደኣ ብቐሊሉ ጭብጥ ዝርግሕ ድብሉ ኮይኖም ድማ ኣየር ክትስሕብ ከለኻ ብቐሊሉ ይዝርግሑ እሞ ደኣክል ኣየር ንኽሕዙ ዓቕሚ ይረኽቡ። ንደገ ከተውፅእ ከለኻ ድማ ብግቡእ ይጭበጡ እሞ ኩሉ ትሕዝቶኦም ከም ዝኸይድ ይገብርዎ ማለት እዩ። ሕጂ እንተ ደኣ ስርዓተ ምስትንፋስና ኣሊናዮ ብግቡእ እንተ ደኣ ከነስተንፍስ ክኢልና ኣብ ህይወትና ዓብዪ ናይ ጥዕናዊ ለውጢ ኢና ንገብር ዘለና። ኦኬ፣ መግለጺ ኣብዚ እንዳወዳእኹ እየ። ምናልባት እንተ ደኣ ፍቓደኛታት ኮንኩም ገለ ካብዚኣተን ሓቢርና ቪድዮ ከፊትና ፕራክቲስ ክንገብራ ንኽእል ኢና ን3 ደቂቕ።